እንቋዕ ደሓን መጻኹም። መጀመርያ እሞ እንቋዕ ደሓን መጻኹም። መቸም ከም ዝሓለፈ ግዜ ድምቕ ዝበለ ጣቕዒት እናበልኩ ተኸኽተብ ኣይተብሉን እንተኾኑ ባዕልኹም ሓሲብኩም ተጣቕዑ። እንቋዕ ገጽ ንገጽ ኣረኣየና። መጀመርያ ዕድመ ኣኽቢርኩም ኣብዚ ብምምጻእኹም ካብ ብልቢ፣ ካብ ብልቢ የመስግነኩም ማለት እዩ። ከመይ ኣለኹም? ሕጂ 2 ሰዓት እየ ኮፍ ኣቢለ ከዕልለኩም ሓሲበ ዘለኹ። ተዳሊኹም ኣለኹም ዲኹም? ተዳሊኹም ከም ዘለኹም ብምንታይ ንፈልጥ? ኣርስኑ ንዳ ጣቕዒት እናገበርኩም መጀመርያ። ኣብዚ እስኪ ፍቑራት ኣለኹም ዶ? ፍቑራት እንተሊኹም፣ ፍቑራት እንተሊኹም፣ ፍቕሪ ሲ ጥዑም እንድዩ፣ ኩላና ከም ንፈልጦ ፍቕሪ ጥዑም እዩ። ብፍላይ ከኣ እታ ተፍቅራ ወይ እቲ ተፍቅርዮ ገለ እንድሕር ኬፍ ዘለዎ ኮይኑ ከኣ መሊሱ ይጥዕም ማለት እዩ። መሊሱ ይጥዕም። ሕጂ ንሕና እዞም ኣወዳት ሎሚ ኣብ ፍቕሪ ማራ ሽግር ረኺብና ኣለና። ማራ ሽግር ረኺብና ኣለና። ምኽንያቱ ካብዞም ኣወዳት ዘለና ሎሚ እተን ኣዋልድ ይበልሓ። ኣዋልድ ሲ ኣዝየን እየን በላሕቲ። ቁሩብ ንሕናስ ድሒርና ኣለና። ሕጂ እንድሕር 2023 ኣለና ሲ፣ እዘን ኣዋልድ 2025 እየን ዘለዋ። 2025 እየን ዘለዋ። ኣገላልጻ ፍቕሪ ንኣብነት ከዕለኩም። ኣገላልጻ ፍቕሪ ናይ ሎሚ ከመይ ኮይኑ? ፍቕረይ፣ እስኺ እኮ በቃ ኩሉ ግዜ ኣብ ልበይ ኢኺ፣ ቦታኺ ኣብ ልበይ እዩ እንድሕር ኢልካያ፣ ዘረባ ኣመቂረ ኢልካ ማለት እዩ። ከምዚ ናይ ፊልም ንገብሮ፣ ብመናድቕ ልበይ ሰንጢቑ ገለ ድብልዎ ምሻላ ብፊልም። በቃ እስኺ ኩሉ ግዜ ኣብ ልበይ ኣለኺ። እዛ ልበይስ ንዓኺ እያ ገለ ተኢልካያ፣ እዚ ቀደም እያ ሓሊፋቶ እሳ። ሲልካ ኢኻ ትደክም ዘለኻ። ቀደም እያ ሓሊፋቶ። እውይ፣ ደሓን ግደፎ ጥራይ፣ ኣብ ልብኻስ ግደፎ። ኣብቲ ሓንጎልካ ጥራይ ኣቐምጠኒ። ገለ እያ ትብለካ። ኣብቲ ሓንጎልካ ጥራይ ኣቐምጠኒ። ኢሂ፣ እሱ ጥርሑ እንድዩ ዝያዳ ምቾት ክስምዓኒ ኣብኡ ክቕመጥ። ከምኡ እየን ድብላኻ ሎሚ። እሰን ሓሊፈናኻ እየን ዘለዋ ብኣይድያ። ወላ ክትስዕማ እንድሕር ደሊኻ ገለ እሳ ትጥቀመሉ ኮድ ኣላ። ኮድ ኣሎ ማለት እዩ። ትጥቀመሉ። እዛ ቻፕስቲከይሲ ስትሮቨር እንድያ፣ እው ክትጥዕም እንተትሪኣ ገለ ኢኻ ትብለካ። ሰዓመኒ ማለት እዩ ብትግረ። እው ክትጥዕም እንተትሪኣ ገለ እያ ትብለካ። እንታይ ይዛረብ ኣለኺ? እስኻ ኸ ኣይልብኻ ኣይቀልብኻ ኣይትዝክራን ከማን። እንታይ ይዛረብ ኣለኺ ገለ ኢኻ ትብላ። እንታይ ይዛረብ ኣለኺ? እወ፣ ማለት ክትጥዕም መዓት እያ ገለ ትብለካ። ኦ፣ ጽቡቕ፣ ጽቡቕ፣ እንቋዕ ጠዓመትልኪ ቤቢ ገለ ኢልካያ ትኸይድ። ንጽብሒቱ እስኻ እንታይ ኢኻ ትገብር? ካብ ኮስመቲክስ ኬድካስ ከምኣ ቻፕስቲክ ገዚእኻስ ብመልሓስካ ኢኻ ትጥዕማ ሎሚ። ደዊልካ ሽዑስ፣ ዋ፣ ኣቲ ክንደይ ትሕስዊ ኢኺ፣ ዕረ ዕረ እንድያ ትጥዕም ኢኻ ትብላ ሽዑ። እሰን ሓሊፈናና እየን ዘለዋ። ሓሊፈናና እየን ዘለዋ። እንድሕር ኣብ ኣፍቃሪትካ ከላ ትተሓሳሶ ተኔርካ ከኣ ኣብ ሓዳር ትካሻሕ ኢኻ። ሕጂ በቃ እቲ ወዲ ይሕስዋ፣ ይሕስዋ እዩ። እንታይ እዩ ዝብላ? በቃ ክገርመኪ ኣቦይ ጅግና እዩ ነይሩ፣ ጅግና። ጅግና እዩ ነይሩ እብለኪ ኣለኹ እብላ። ከመይ ድዩ፣ ከመይ ድዩ፣ ከመይ ማዕረ ክንደይ ጅግና? ክገርመኪ፣ ኣብ ኲናት ከለዉ ማይ ጸሚኦም ጠልጠል ዝበለት ብራሾ፣ ነታ ብራሾ ወሲዱ ነታ ማይ ኣብኡ ገዲፍዋ ከይዱ ይብላ። እዋእ ገለ ትብሎ። ሕጂ ክበዝሓ ጀሚሩ። እሳ ኸታ ክትብሎ ጀሚራ። ክንዲ ምንታይ ሓሊፈናና ከም ዘለዋ። ስምዓኒ እንዶ ፍቕረይ፣ ምዉት ቀላይ ድበሃል ትፈልጦ ዶ? እወ፣ ኣቦይ እዩ ቀቲልዎ። እሰንሲ ኣዝየን፣ ኣዝየን፣ ኣዝየን እየን ፋስት ዘለዋ ማለት እዩ። ንኣብነት ኣብ ቲክቶክ ንርኣየን፣ ኣብ ቲክቶክ ሕጂ። ኣብ ቲክቶክ እንድሕር ርኢኹመን ሕጂ ወዲ ሙሉእ መዓልቲ ክራሰን እዩ ድውዕል። እንድሕር ርኢኹመን ኣብኡ እቲ ወዲ፣ እቲ እታ ጡብ ክባ ክፈትያ ክብል እዩ ድውዕል ሙሉእ መዓልቲ። እውይ ምሽዶ ኣጸያፊ ዘረባታት ገለ በለ ከኣ ኣሎ። ዋ፣ ተኣዚዘኪ ምሾ፣ ኣትሕት ኣብልያ፣ ኣትሕት ኣብልያ ገለ ክብል እዩ ድውዕል ሙሉእ መዓልቲ ወዲ። ሙሉእ መዓልቲ እዩ ከምኡ ድብል ድውዕል ማለት እዩ። ሕጂ እተን ኣዋልድ ኣዝየን እየን ሓሊፈናና ዘለዋ። ኣዝየን ሓሊፈናን ኣለዋ። ወላ እዚ ክስታይ እንድሕር ኣስተብሂልኩምለን፣ እዘን ሓሳባተን እንድሕር ርኢኹመን፣ ጓል ብባህሪኣ ጎራሕ ምዃና ማለት እዩ። ወዲ ተባዕታይ እንታይ ይደሊ? መጀመርያ ይመሃር። እንተኽኢሉ እናተማሃረ ስድርኡ ይሕግዝ። ይመሃር፣ ይመሃር፣ ይመሃር። በቃ እቲ ኣይሓመቐን፣ ሓሚቑ ተባሂሉስ 16 ዓመት ካብ ዕድሚኡ ኣብ ትምህርቲ እዩ ደሕልፎ። ዲግሪ ወዲኡ ንበሎ። ዲግሪ ወዲኡ ንበሎ። ጓልከ ኣብ ሻምናይ ክፍሊ እያ ትውድእ። እንታይ ኮይና እያ እሞ ክትደክም? ኣብ ክንድኡ ተተጸባቢቓ በቲ ቅድሜኻ እያ ሕልፍ ሕልፍ ትብል። ተተጸባቢቓ፣ እዚ ኩሉ ዓመታት እስኻ ጥራዝ ሒዝካ ከርተት እናበልካ በቲ ቅድሜኻ ጥራይ እያ ትሓልፍ። ሽዑ እስኻ ኸ ጥራዝ ሒዝካ፣ "ኣደይ ማርያም፣ ትምህርቲ ጥራይ ወድእ፣ ነዚኣስ ኣይገድፋኒ" ጥራይ ኢኻ ትብል። ሽዑ ትምህርትኻ ተመሪቕካ፣ ስራሕ ጀሚርካ፣ ጥዑይ ደሞዝ ምስ ሓዝካ፣ ነገር ሰብ ኮይኑ፣ እሳ ኸ ስቕ ኢላ እያ ትርእየካ። ሃፍቲምካ ምስ ፈለጠት ሕራይ ትብለካ ሽዑ። ኣቋራጭ ማለት እዩ ሽዑ። ኣቋራጭ። ሕጂ ክሳብ ክንድዚ እየን በላሕቲ ማለት እዩ። እስኹም ቁሩብ እዞም ደቂ ተባዕትዮ ዝሒልና ኣለና፣ ዝሒልና ኣለና ማለት እዩ። ጓል ብባህሪኣ ኣለዋ ኣብ ውሽጣ ዝዛረብ፣ እሳ ትዕሎ ሰብ ደይርእዮ፣ እሳ ጥራይ ትፈልጦ ኣሎ። ንኣብነት እንተሕሪቕካያ በይና እንድሕር ኣላ፣ ወይ ምቕባል ተኣብያ ወይ ምምላስ ተኣብያ ቴክስት እሞ ምቕባል እንድሕር ኣቢኻያ በይና ትዕልሎ ሰብ ኣለዋ ኣብ ገዛኣ ኮይና። ኣስተብሂልኩም ለና ኣለኹም? ኣብ ገዛ ኮይና ክርእየኒ እንድዩ፣ ምስ መን እያ ትዛረብ ደላ ኣይትፈልጥን ኢኻ፣ ትረዳዳ እያ ኸዓ። ክርእየኒ እንድዩ ዝጨምላቕ፣ እዚ ጨምላቕ ክዳና እያ ኸዓ ትኣሪ ከምዚ ገይራ፣ ስዲ ገለ እያ ትብል። እሰን ፋስት እየን ማለት እዩ። ሕጂ ሓንቲ ጓል ኣይኮንካን ተፍቅር፣ ክልተ ጓል ዲኻ ትሕዝ። እታ ምስኣ ትረዳዳኣ ጓል እውን ኣይትፈልጣን ኢኻ ማለት እዩ። ኣይትፈልጣን ኢኻ። እሳ ትረዳዳኣ ግን ኣላታ ሓንቲ። ኣነ ዝገርመኒ ሕጂ ንዓኽን ክሓተክን ይቕሬታ፣ እንታይ ኮንክን ኢኽን ጸቢቕክን? እዘን ናይ ሎሚ ኣዋልድስ ክጽብቓ ተሪኢኹመን ኩለን እየን ጽቡቓት። ኣነ ይገርመኒ እዩ ሕጂ። እቲ ሽግር ድሕሪ ዕሰለ እዩ። ተመርዓዋ እሞ ጽብቕቲ እያ ኢልካ ድሕሪ ዕሰረ እዩ እቲ ሽግር ሽዑ። እቲ ሽግር ማለት እዩ። ምኽንያቱ ኣብ ዓራት ክትድቅስ ምስ ጀመርካ ኣቢላ ከተውፅያ መጀመርያ። ኣቢላ ከተውፅያ። ኣቢላ ኸዓ ከተውፅያ ካልኣይ ግዜ። ከምዚ ገይራ ምስ ነጎፈቶ ገጻ ኸዓ ልክዕ ርብዒት ፊኖ ከተውፅያ ፓውደር። ሕጂ እስኻ ቬትሮ ጸኒሕካ ጥምት እንተቢልካ እናጋገኻያ ኢኻ ትመጽእ። እናጋገኻያ ካልእ ሰብ እናኾነትካ እያ ትመጽእ። እስኻ ዝተለለኸያ ለተጼን። ኣብ ድሕሪ ዕሰለኸ ግርማጼን እያ ትቕየር። ልክዕ ወዲ እያ ትመስል በቃ። ልክዕ ወዲ እያ ትቕየር። ኣብ ሓዳር ቅድሚ ምእታውካ ዘሎ ደረፍቲ ክትጽውዕ፣ መርዓውቲ ዶ ገለ ክትብል ተውፅኦ ወጻኢታት ምሽ ኣሎ? ተውፅኦ ወጻኢታት። ሕጂ ሓንቲ ጓል መርዓት ክትገብራ እንተ ደኣ ኾንካ፣ ዳርጋ ከመይ ጌርካ ውሰዶ ምስለካ? ስፔር ኢኻ ትገጥመላ ጌርካ ውሰዶ። ወጻኢታት ማለት እዩ። ወጻኢታት እዩ። እዞም ኣወዳት ኣብ ፍቑራት ሽግር ረኺብና ኣለና ማለት እዩ። እሰን ይሓልፋ ካባና። ኣብ ሓዳር ማለት እዩ። ወላ ኣነ እንታይ የጋጥም ኢኻ ኣብ ሓዳር፣ ብፍላይ እዞም ተፈላሊኻ ትነብር ተኔርካ ድሓር ምስ ተራኸብካ ማለት እዩ። ኣነ ዝፈልጦ ዝነበርኩ ሕጂ ምስግና ዝበሃል ኣብ ስዑድያ እዩ መዋእሉ። ድሕሪ 5 ዓመት መጺዋ ንሰበይቱ ኣብ ስዑድያ። ኣብ ስዑድያ ሰሪሑ 5 ዓመት፣ ድሕሪ 5 ዓመት ምስ መጻ ተራኺቦም፣ ናፍቖት ኣለዎ እሱ ኸዓ። ናፍቖቱ የውፅእ ንምሸታ ማለት እዩ። ከምታ ሓንቲ ይገብር ማለት እዩ። ደሓር ሰበይቲ ኣይተሓጎሰትን። ዋ፣ ሰጉደምደም ጀሚራ ንግሆ። ዋ፣ እንታይ ኾንክ ደኣ ስጉደሚ? 5 ዓመት ተጸቢናስ እዚኤን ጥራይ? 5 ዓመት እዚኤን? ሕጂ ኣብቲ ፊት ገዝኦም ከልቢ ኣኻልብ ይሳረሩ ሪኦም ኖ? ይሳረሩ ኣኻልብ ሪኦም። እቲ ከልቢ ኣይጭምትን ነይሩ ጥዑይ ገይሩ። ኣብኡ ከለና ብኮድ ንረዳዳእ። ኣይጭምታን ነይሩ። ባ፣ ኣንቲ እዚ ከልብስ ዓዋን እስሕት ኣሎ እንተ ኢልዋ። ናይ ስዑድያ ኸውን? ናይ ስዑድያ ኸውን ኢላ። ሕጂ ወላ እሱ ከዓ ሽግር ኣለዎ። ኣብ ኬንያ ክሓስብ መደብ ምስ በልክዎ፣ ዋ፣ ኣብኡ ደኣ እሞ ሰብ ደየለ፣ ንመን ከተርኢ ኢልካ ኢኻ ክትከይድ ኣብኡ? ማሲ ወላ ሓደ ኤርትራዊስ የለን ኣብኡ። ሕጂ ተገዲሽካ ትኸስር። ስኢልካስ፣ እዛ ናይ መደብ ናይ ኬንያስ ደይተቋርጻ እዮም ኢሎምኒ መጀመርያ። ኣነ ግን ነታ ርእይቶ ኣይተቐበልክዋን። እቲ ዘይመቐበልየይ ምኽንያት ከኣ ካልእ ኣይኮነን። ወላ ኣብ ኣንታርክቲካ መደብ ክገብር እየ ኢለ እንተሓሲበስ ክኸይድ እኽእል እየ። ግድንሲ ኤርትራውስ ኣለዉ። ግድን። ግድንሲ ኤርትራዊ ኣሎ። ኤርትራዊ ኣብ ኩሉ ኢና ዘለና ማለት እየ። ሕጂ፣ እዋ፣ ኣነ ይገርመኒ እዩ፣ እዚ ሓደ ሓደ ግዜ እዚ ክስታይ ዝብልዎ ኣብ ናይ ታሪኽ መጻሕፍቲ ገለ መለ ድሪኦ ገለሲ ይገርመኒ እዩ። ፈርዲናንድ ማጀላንሲ ንኣሜሪካ ረኺብዋ እብሉኻ። ፈርዲናንድ ማጀላን። ሕጂ ኣነ እዚኣ ኣይኣምነላን እየ። ቁሩብተይ ንዓና ናይ ሪሰርች እዮም ዘይገበሩ ኮይኖም እምበር፣ ግድንስ ሓደ ኤርትራዊ እዩ ቀዲሙ ረኺብዎ ድኸውን ቅድሚ ማጀላን ማለት እዩ። ምኽንያቱ ገርግሽ ጉዕዞ 50 ዓመት ትብል መጽሓፍ ኣንቢብኩም ኣለኹም ዲኹም? እሱ ዝኣተዎ ቦታ፣ እሱ ዝኸዶ ቦታ ርኢኹም ኣለኹም? ጥዑይ ገይሮም መጽናዕቲ ዘይገበሩላ እምበር፣ ቀዲሙ ገርግሽ እዩ ረኺብዋ ደሎ ንኣሜሪካ ፍሉጥ። ሕጂ ከምዚ ዝበልኩኹም፣ ዝበዛሕና ኣብዚ ኸኣ ናይ ገርግሽ ተመክሮ ስለ ዘለና እየ መጺአ ኣነ ማለት እዩ። እዚ ናይ፣ ድሕር ኣስተብሂልኩምሉ ኣለኹም፣ እዚ ኤለን ማስክ ድዩ ዝበሃል ሃፍታም መጺኡ ኣሎ ሕጂ። ኤለን ማስክ እንታይ እዩ ዝገብር ደሎ ሕጂ? ንዓለምሲ፣ ነዚ መሬት ደሎ ዝነብር ሰብስ ኣብ ማርስ ከም ዝነብር ክገብሮ እየ ኢሉ ኣሎ። ኣብ ማርስ ክነብር ሰብ። ዋእ። ኣነ ኸኣ እዚ ወዲ ሳክት እዩ ዝዛረብ ደሎ እየ ድብል። ሳክት እዩ ዝዛረብ ደሎ። ምኽንያቱ ኣብ ማርስ ወላ እየ ድብል። ግድን ሓሙሽተ ኤርትራውያንስ ሓሊፎም ቀዲሞም ክጸንሑ ክኽእሉ እዮም ማለት እዩ። ንሕና ኣብ ኩሉ ኢና ዘለና። ሕጂ ተኣማሚንካ ኢኻ መደብ ትገብር፣ ኣይመጽእን እዩ ዝበሃልሲ የለን ማለት እዩ። ሕጂ ንኣብነት፣ ኦፍ ኮርስ፣ ካብ ኣዲስ ኣበባ ኣብዚ ዘሎ ሰብ ይውሕድ ይኸውን። ኣብ ኣዲስ ኣበባ ሕጂ ብዙሕ ኤርትራዊ ኣሎ። ሕጂ ኣብኡ መደብ ከተርኢ ከለኻ፣ ከምዚ ገዛውትኻ ኬድካ ምርኢት ተርኢ ዘለኻ ኮይኑ እዩ ዝስማዓካ። ብዙሕ ሰብ ስለ ዘለዉ። ወላ ነቲ ካብ ምሒር ነቲ ደቂ ገዛውትኻ ገለ ስለ ትረክብ ኣብኡ፣ ብሓንሳብ ትውዕል፣ ብሓንሳብ ዝነበርካ፣ ኣብኡ ኸዓ ቀጻሊ ስለ ትራኸብ መዓልታዊ፣ ወላ ነዚ ኣባይ ግድብ እንታይ ኢና ንብሎ፣ እቶም ኣብኡ ዝነበርና? ማይ ችንከ ኢና ንብሎ። ኣብ ገዛትና ንሕምሰላ ዝነበርና ማለት እዩ። ገዛውትኻ ኮይኑ እዩ ዝስማዓካ። ገዛውትኻ። ቅድሚ ሕጂ እኳ ኬንያ ይፈልጣን እየ ነይረ፣ ሓቂ ሓይሽ። ሕጂ ንመጀመርያ ግዜ ድሪኣ ደለኹ። ክሓልፍ ከሎ፣ ንካምፓላ ክኸይድ ከለኹ ግን ኣብዚኣ ናይ ውሑዳት ሰዓታት ትራንዚት ገይረ ነይረ። ትራንዚት ናይ 5 ሰዓት ገለስ ትራንዚት ገይረ ነይረ። ትራንዚት ክብለኩም ከለኹ ኸኣ ብኣየር ኣይኮንኩን፣ ብጨደዳ እዩ። ቁረጽ ማለት እዩ። ከምዚ ቅጥነይ ኣይትረኣዩኒ። ከምዚ ቅጥነይ ገለ ይምሰልኩም። ከማይ ዝጨድድ ቦታ ርእየ ይፈልጥኒ። ብሓጺሩስ ዶብ ተርእየ ስገር ጥራይ ድመጸና ኣነ። ከማይ ዝጨደደስ የለን ክሳብ ሕጂ። ሕጂ ከቀባጥሩለይ ኢሎም እንታይ እዮም ድብሉኒ እቶም ኣዕሩኽተይ? መርሽ ኢሎም እዮም ዝጽውዑኒ። ኣነ ኸኣ መቀባጠሪ እያ ትመስለኒ ነይራ። ለካ እታ መርሽ ካብ ገርግሽ ፍርቃ፣ ካብ መርሃዊ ፍርቃ ወሲዶም እዮም መርሽ ገይሮማ ማለት እዩ። ወላ እዚ ዝበልኩኹም ኤሎን ማስክ ሕጂ ኣብ ማርስ ከይዱ ፍሉጥ፣ ተኣማሚነ ክነግረኩም ማለት እዩ። ግድንሲ ኣብኣስ ሰብ ክረክብ እዩ። ክልተ ኮታተይ ግድን ክረክብ እዩ። ክልተ ኣለዉ። ምኽንያቱ እሶም ኣብ ወጻኢ ኣለዉ እንዲና ንበሃል፣ ደዊሎም ናብ ቤተሰብ፣ እቲ ቤተሰብ ከኣ ሰልዲ ስደዱ እንዳበለ ስለ ዘሸግሮም ደሃይ ገይሮም ኣይፈልጡን እዮም። ሕጂ ፍሉጥ እዩ፣ ኣነ ዝጥርጥሮ ኣብ ማርስ እዮም ዝህልዉ ዝኽእሉ። ሕጂ ወላ ማርስ እንድሕር ኬድካ ርኢኻስ፣ ሓሚቐ ተባሂሉስ ነዚኦም ክረኽቦም እኽእል እየ ኢለ እየ ዝሓስብ ኣነ። ነዚኦም ክረኽቦም እኽእል እየ። ካብ መጀመርያ ክጅምር ከለኹ ሕጂ፣ ሓቂ ሓይሽ ኣብ ኬንያ ድበጽሕ ኮይኑ እውን ኣይስምዓንን ነይሩ። ሕጂ እየ ሓሊፍለይ ቁርብተይ ኣየር ገይረ መጽእ ገለ ዘለኹ እምበር፣ ከም ዝበልኩኹም እዩ፣ ጭደድ እየ ነይረ በቃ። ጭደድ። ዶብ ኣሎ ተኢሎምን ስገር ጥራይ ድመጸናን። ስገር ጥራይ ድመጸኒ። ሰለስተ ግዜ ኸኣ ተታሒዘ እየ ክሰግር ከኣ። ሕጂ እንታይ እዮም ድብሉኒ? ኣብቲ ዶብ ምስ በጻሕኻ ነቶም ሓለውቲ ትፋጽየሎም ዲኻ እዮም ድብሉ ነይሮም። ይሓልፍ ኣለኹ እናበልካ ዲኻ ትፋጽየሎም እዮም ድብሉኒ ነይሮም። ሕጂ ግን ኣብ ኬንያ በጺሐ ክርእዮ ከለኹ ይገርመኒ እዩ። ወላ ንዓይ ኣነ ወላ ኣይኣምንን እየ ማለት እዩ። እስኹም ከኣ ሕልመይ፣ ባህገይ፣ ድሌታተይ ተረዲእኹም ናብዚ ብምምጻእኹም መጀመርያ ማለት እዩ ድምቕ ዝበለ ጣቕዒት ንዓኹም። መጀመርያ በዚ ክሓልፍ ከለኹ ከምቲ ዝበልኩኹም ኤርትራዊ ከም ዘሎ እቲ ሒዝና ድመጸ ፓይሎት እዩ ነጊርኒ። ፓይሎት ተረዲኣትኩም ኣላ እንድያ። ዋ፣ ኣብኡ እንተሎ ክስታይ ደይብላ፣ ቼኪንግ ፖይንት ገለ ደይብላ ማለት እዩ። እሱ እዩ ነጊርኒ ማለት እዩ። ብዙሕ ኤርትራዊ ኣሎ ዶ ብዚ? የስ፣ እወ ኣሎ ገለ ኢሉ። ሕጂ ኤርትራዊ ከም ዘሎ ብሓደ ዓዲ ብኸመይ ትፈልጥ? ኣብ ሓደ ዓዲ ኣሎ ድዩ ኤርትራዊ? የለን። ብኸመይ ትፈልጥ? እትው ኢልካ ኣብቲ ዓዲ ቅድም ገዛ ክራይ ኢኻ ትሓትት። 100 ዝነበረ እንድሕር 1000 ተቐይሩ ጸኒሕካ ማእሙና ኤርትራዋት ኢሉ። ማእሙና። ምኽንያቱ ንሕና ናይ ገንዘብ ጸገም የብልናን ንሕና። 1000 ተይሉ ትኸፍሎ ማለት እዩ። ነቶም ነበርቲ ኢና ቁሩብ ነቲ ናህሪ ዋጋ ነቀላጥፈሎም እምበር ናትና ጸገም የብሉን። ናትና ጸገም የብሉን። እዚ ናይ ገዛ ክራይ ከም ዝበልኩኹም ሽግር የብሉን። ናይ 100 ዝነበረ ብ1000 ትኣትዎ ትኽእል ኢኻ፣ ጸገም የብሉን። እቶም ደላሎ እዮም ደስሕቑና። ኣነ ኣብ ስደት ደለዉ ደላሎ ኣነ እቶም ዝፈትዎም ካራክተርስ እዮም። ደላላይ ማለት ዳርጋ ናብ ሓራጣይ ይቐርብ። 1000 እንድሕር ኮይና እታ ዋጋስ ከምታ እሱ ዝቕመጣ ወይ ሳሎን ከም ዝሕግዘካ 3000 ኢሉ እዩ ዝነግረካ። እተን 2000 እሱ ይወስደን ማለት እዩ። መጀመርያ ስደት ምስ ወጻኹስ ገዛ ተኻርየ፣ ንእሽተይ ገዛ እያ ጽበብ ኢላ፣ መበገሲ ናይ ስደት ማለት እዩ። ምስ ተኻረኹ ነቲ ዋና ገዛ ይረኽቦ። ከምዞም ተኻርዮም ደካርዩኻ ማለት እዩ። ይረኽቦ። ኣንታ ሳሚኤል ይሽሙ። ሳሚ፣ ቧዕ፣ እዛ ገዛስ ጽብቕቲ ነይራ፣ ግን ማለትሲ ቁሩብ ሽግር ኣለዋ። ደሓር ፈልማየይ ስለ ዝነበረ ኸኣ ብሕሱር። የቐንየለይ ነዚ ሞባይል ድስእል ዘሎ። ኣጣቕዑሉ እስከ፣ ኣጣቕዑሉ ሞባይል ድስእል ዘሎ። ኣብ ስታንድ ኣፕ ኮሜዲ ንመጀመርያ ግዜ ሞባይል ድስእል። ብራቮ ዓሽ፣ ኣጣቕዑሉ። ይቑረጽ። ኣይሰኣልን። ኣይሰኣልን። ቴንክ ዩ። መጀመርያ ስደተይ ስለ ዝነበረ ሕጂ ኣበይ ኣላ ክርይቲ ገዛ ክራይ ኢለ ፍልይቲ። ማለትሲ ንዓይ ከኣ ምስ ዓቕመይ ሽዑ ኢኻ ትመጽእ ስደደለይ ኣላ ምሽ ዶ? ታሕዊል ናይ 100 ገለ ስለ ዘሎ ካብአን ኣጠራቒመ እየ ሓንቲ ገዛ ተኻርየ ሕስር ኢላ። ብ100 ሽልን ብናይ ዩጋንዳ ገንዘብ እዩ ብ100 ሽልን ተኻርያ ጸባብ እያ። ብሓፈሻስ ክልተ ኢደይስ ከም ባህቑ ኣይክእልን እየ። ከምዚ ተይለሲ ክልተ መንደቕ ተንኪፈዮ ኣለኹ። ምስ ረኸብክዎ ይነግሮ፣ እታ ገዛ ግን ቁሩብ ጸገም ነይርዋ። ሳሚ፣ እዛ ገዛ ሽግር ኣለዋ። እንታይ እዩ ጸገማ ብለኒ። ኣንጭዋ ትኣትዎ እያ እዚ ገዛ። ኣንጭዋ ስተኸኽ ኣቢላትኒ። ኣነ ኸኣ ኣንጭዋ ኣይፈቱን እየ። ዋእ፣ ሰሚዕኻ መርሃዊ? 100 ቅርሺ እንዳኸፈልካ ደኣ ኣንጭዋ ኢኻ ትርኢ እምበር ኣንበሳ ዲኻ ክትርኢ ደሊኻ? ወላ እቶም ደላሎ እዮም፣ ወላ ነቲ ክስታይሲ ኣቢሎሞ ማለት እዩ። ነቲ ኤርትራዊ ከም ደሎስ የረዳእካ ኣብኡ ከሎ ማለት እዩ። ካልኣይቲ ኸ ኤርትራዊ ከም ዘሎ፣ እተን ኣዋልድ ታይት እየን ድገብራ፣ ታይት። በጃኽን፣ ኣነ እታ ዝጸልኣ ክዳን ታይት እያ። ከምዚኣ ኢልካ ኢኻ ትኸይድ ታይት። እንታይ ሰነስ ኣላታ ኣነ ይገርመኒ ማለት እዩ። እቶም ደቂ ተባዕትዮ ይስሕቁ ኣለዉ። ኤርትራዊ ከም ዘሎ ከ ብኸመይ ትፈልጥ? ብዙሓት ታቱ ዘለዎም ኣወዳት ትርኢ፣ ውቃጦ ዝተወቀጡስ ብዙሓት ትርኢ ማለት እዩ። እንታይ መጽያ ኣላ ሕጂ? ተመዓራርያ፣ ተመዓራርያ እታ ውቃጦ። ኣብ ዓዲ ከለኻ ብእሾኽ ዝተወቀጥካያ ተላ ኣብዚ መጺኻ ተመዓራርያ ማለት እዩ። ተመዓራርያ። ኣብኡ ኬድካ ኣብ ኣስመራ ሕጂ እንታይ ኢኻ ትውቀጥ? ሓንቲ ከምዚ ዝበለት ጓል ነይራ፣ ጓል ዛራ ንብላ፣ ከምኡ ኢኻ ትውቀጥ። ከምዚ ኢላ ብእሾኽ ኢኻ ከኣ ትውቀጦ፣ ጓል ዛራ እዮም ድብልዋ፣ ከምዚ ዝበለት ጓል ደኒና ትበኪ ዘላ እያ ትመስል። ከምኡ እያ። ኣብዚ መጺኦም ነታ ጓል ዛራ እንታይ እዮም ንገብርዋ? ጓል ዛህራ እያ ትቕየር። ከም ዝበለ ሓደ ከተለልዮ ዘይትኽእል እንስሳ ገለ እዩ። ሕጂ እንታይ እዩ እዚ ተልኪ ኣንበሳ እዩ ዝብለካ። ኣይራኸብኒ ወላ እቲ ስእሊ። ግን እንታይ እዩ፣ ከም ምንታይ እየ ድሓስቦ ኣነ? ከም ኣብስትራክት። ጠሚት እሱ ጥራይ እዩ ዝፈልጦ ትርጉሙ ማለት እዩ። እቲ ስእሊ። ሕጂ ኣነ ክውቀጥ ከለኹ፣ ሓደ ግዜ ክውቀጥ ሓሲበ ነይረ፣ ጽልዋ መዛኑ ጥቂዕኒ። ክውቀጥ። ኣብዚኣ እየ ኸዓ ክውቀጥ። ክውቀጥ ሓሲበ ነይረ። ሕጂ ነቲ ታቱ ዝገብር ወዲ ኸይደ ረኺበዮ፣ ቅድም ይስእሎ እዩ። ይስእሎ እዩ። ደሓር እዩ ድውቅጠካ። ሕጂ ኣነ እንታይ እየ ደልየ ክውቀጥ ደልየ? የሱስ ክርስቶስ ኣብ መስቀል ተሰቒሉ ከሎ። ኣብዚኣስ ክውቀጥ ሓሲበ። ምስ ሰኣላ እንታይ መሲሉ ናይ የሱስ ክርስቶስ ስእሊ? ትራፊክ። እቲ ሓደ ኢዱስ በዚ ተሓቢኡ ማለት እዩ። በጃኹም እዞም ጸለምቲ ኸዓ ኣይትወቀጡ፣ ፕሊዝ። መን እዩ ክርእዮ? ብሳልሳይ ዓለም ጸባ ክሳብ ዝመጽእ መወቀጢ ዓቕሊ ግበሩ፣ ፕሊዝ። ኣትሊስት ጻዕዳ ኮይኑስ ትርእዮ ማለት እዩ። ኣትሊስት ጻዕዳ ምስ ኮነ ንርእዮ ማለት እዩ። ሕጂ ሲ ኤርትራዊ ከም ዘሎ ብብዙሕ ኢኻ ትፈልጥ ማለት እዩ። ወላ ትካል ኣብዚ ኤርትራዊ ከፊቱ ኣሎ ድዩ የለን ክትፈልጥ ተደሊኻ ቀላል እያ። ኣብዚ ናይ ኤርትራዊ ኣሎ፣ ኣብቲ ኸዓ ናይ ኬንያ እውን እንተ ደኣ ሃልዩ፣ መነን ሲ ኣብኡ ከለኻ ከተለልየን ትኽእል ኢኻ። ምኽንያቱ ብታ ሓንቲ ግድን ባእሲ ኣሎ። ሽዋዋዋ ዝብል ማለት እዩ። ኣደይ ተሞት ገለ እናበለ ዝወፅእ ከዓ ሓደ ወዲ። ኣብ ካልእ ገዛ ከይድናስ ኣይንርብሽ፣ እናንተ ኮይንና ኢና ኣብ ናይ ኣሕዋትና ንርብሽ፣ ኣነ ግርም እያ ትብለኒ። ወላ ፍልይ ኣቢልና ንሕና ከም ባህሪ ፍሉያት ስለ ዝኾንና ኣብኡ ከለናስ ክትፈልጦ ትኽእል ኢኻ። ንኣብነት ኣብ ናይ ኬንያውያን ናይት ክለብ ተደኣ ኣቲኻ ኤርትራዊ ኣሎ ድዩ የለን ትፈልጦ ትኽእል ኢኻ። ብምንታይ? ብሳዕስዒት ማለት እዩ። ከምዚ ኢሉ እዩ ድስዕስዕ። ኣብቲ ናይት ክለብ ኣብ መንጎ እቶም ክስታያት እዩ። ሕጂ ብማዕዶ ክትርኢ ከለኻ ገለ ዘራጊቶ ደኣ ተወው እዩ ድመስለካ። ከምዚ እንዳበለ እዩ ድስዕስዕ ገለ። እቲ ደርፊ ምስ ሰማዕኻ ኸ እንታይ እዩ ድብል? ቤቢ ካም ዳውን፣ ካም ዳውን፣ ካም ዳውን። ካም ዳውን ከይኮነ እዩ ድወፅእ ካብታ ክለብ። ካልእ ኸ ኤርትራዊ ከም ደሎ ብምንታይ ትፈልጥ ኣብ ሓደ ዓዲ? ደቂ ኣንስትዮ ደኣ የለዋን እምበር ሓመድ ክንገብረን ኢና ደሓን። ብዙሓት ኣዋልድ፣ ኦ፣ ኣለዋ በዚ። ብዙሓት ኣዋልድ ስነን ዝተኣሰራ ተሪኢኻ ማሙና ኤርትራውያን ኣለዋ። ብሬስ ዝገበራ እንተሪኢኹም ብዙሓት ማኣሙና ኤርትራዊ ኣሎ። ኣነ ኣብዚኣ እያ ትገርመኒ፣ ኣብዚኣ ትገርመኒ ኣላ። ወላ እታ ጽቡቕ ስና ዝነበረ ደርጊ ስኒ ኸጸልለኒ ኢሉ ዝድረፈላ ነበረ፣ ምስ ወጸት ግድን ስና ተኣስሮ በቃ። በጃኽን ብፍላይ ተን ጥዑይ ስንኽን፣ ስንኽን ኣይትእሰሮኦ። ንሕና ረኺብናዮ ዘለና ባዕልና ኢና ንፈልጦ። ሎሚ እኮ ጓል ክትስዕም ከለኻ፣ ስዒምካያ ዲኻ ወላ ከብዲ ኢኻ ክትበልዕ ጸኒሕካ ይርዳእካኒ። ምስ ተጠባቢሑ ብቲ ብኣፋ ደሎ ትሪኳላታ ማለት። ሕጂ ሲ ብኸምኡ እየ መደብ ከዳሉ ኢለ መጽየ ማለት እዩ። ማእሙና ኾንካ ኢኻ ተዳልዎ መደብ። ማእሙና። ብዙሕ፣ ብዙሕ ሓገዝ ዝገበረለይ ኣብዚ ካብ ዝኣቱ ክሳብ ሕጂ ካብ ጎነይ ከይተፈልየ ምሳይ ዘሎ ሓውና ሃብቶም ከኣ ብሽመይ ከመስግኖ ይደሊ በዚ ኣጋጣሚ ማለት እዩ። ምኽንያቱ ሕልምኻ ድሌትካ ተረዲእካ ድመጽእ። ሕልምኻ ድሌታትካ ኣበይ እንታይ ክትበጽሕ ደሊኻ ኣለኻ ተረዲኡ ዝመጸካ ሰብ ካብኡ ዝዓቢ ጸጋ የለን። ናይዚ ኮሜዲ ቁሩብ ሽግር ዘላታ፣ ጸገም ኣሎ። ኮሜዲ ዝበዝሕ ሰብ ከም ሞያ ኣይሓስቦን እዩ። ሕጂ ንሕና ብዙሕ ኢና ንሽገር ማለት እዩ። ኣጋጣሚ ኣብ ከምዚ ባራት ከለና ደጋጥመኒ ነገር እንታይ እዩ? ኮፍ ኢልካ ኣለኻ በቲኣ። ሓደ ሰብ ይጽዋዓካ ሽዑ። ሕጂ ናይ ሎሚ ጻውዒት ከኣ ከመያ፣ ቁሩብ ድፍረት ኣላታ። ከምዚ ኖርማል ሲ ኣይኮነትን። ከመይ ኢሉ ይጽዋዓካ? ንዓባ ሓንሳብ፣ "ሕራይ፣ ሕራይ፣ ዕላል ሒዘ ኣለኹ" ትብሎ። ጽንሕ ኢሉ፣ "ኣታ ንዓንዶ?" ይብለካ። "ዋ፣ ዕላል ሒዘ ኣለኹ፣ ወዲኤ ዶ ክመጸካ?" ጸኒሑ ኸኣ፣ "ትመጽእ ዲኻ ኣይትመጽእን? እዞም ስነ ጥበበኛታት ገለ መለ እኮ ቦሮቕሮቕ ኣላቶም" ገለ እዩ ድብለካ። "ጽናሕ እስከ ኸረዶ እየ ደሓን ከደ" ኢልካ ኸኣ ትኸዶ። ኪድ ኢሉ እንታይ ድብለካ? ኮፍ ባበል ገለ ይብለካ። ኣይ ሰብ ኣለኒ እኮ ኣብዚ ትብሎ። ኣታ ኮፍ እንበል። ዋ ሴድያ ኸዓ ስሕብ ይደብለልካ ኮፍ ትብል። ኮፍ ምስ በልካ፣ ቢራ ባሃብዮ፣ ቢራ ሃብዮ። ኖ ኖ፣ ኣብቲ ሰቲ ኣለኹ። ኣታ ስተ እንዶ ገለ እዮም ድብሉኻ። ሕራይ ኢልካ ኸዓ ትብል። ኦ እንታይ ኢኻ ደሊኻኒ ዝዓርከይ? ኣታ እታ ክደልየካ ደኣ ሓንቲ እስከ ስሕቐና ይብሉኻ። ካብቲ መፅእ እስከ ስሕቐካ። ኣታ ሓንቲ እንዶ ገለ ብሉኻ። ይፅበዩኻ እዮም ከዓ ሽዑ። ኦይ ሶሪ በል ዝሓወይ ገለ መለ ኢልካ እዮም ትኸይድ። ሕጂ እቲ ኮሜድያን ምዃን ማለት ሲ በቃ ከምዚ ክስታይ እዩ። ናስትሮ ተመሊኡ ዝኸይድ ጣውላ ጣውላ ከይዱ ጆክ ደዕልል እዩ ድመስሎም ማለት እዩ። ጆክ ደዕልል ጣውላ ጣውላ እናኸደ ከምኡ እዩ ዝመስሎም። ንሕና ኸዓ ኣይግድሰናን እዩ ከም ህዝቢ። ንሕና ክሪኦ ከለኹ ንሕና ከመይ ኢና መስለኩም? ክልተ ዓይነት ህዝቢ ኢና ኸዓ። ናይ ዩቲብ ህዝቢ ኣሎ፣ እዚ ፌክ ኣካውንት ገይሩ ዝጥቀም ማለት ሸውዓተ ሸሞንተ ፌክ ኣካውንት ዘለዎ። እቲ ኖርማል ህዝቢ ኸዓ ኣሎ ማለት እዩ። ሕጂ ኣነ በቲ ናይ ዩቲብ ህዝቢ እየ ድሓስቦ ዘለኹ፣ ቀጥታ ስለ ምስኡ ዝተራኸብኩ ማለት እየ። ኣብኡ ድፀሓፈለይ ኮመንት የሰንብደኒ እዩ። ኣብኡ ዝፀሓፈለይ ሕጂ ንገሊኦምስ መልሰሎም እዩ ከማን ድመፀኒ ኣትየስ ደይፈልጦም ግን፣ ገሊኦም ሕጂ እንታይ ኢሎም ፅሑፉልካ? ኣስሒቕካና ማለት ዲኻ ኣታ ቆርባዕ ኢሎም እፅሑፉልካ። ሽዑ ኢሞጂ ኸ እንታይ ይገብሩልካ? ኣመልካቲቶ ኣይኮነትን መቸም ትርዳእኩም ትኾነ። ክበዝሓ መዓት ከምዚኣ ኸ ገብሩልካ። ወይለይ ንፋለጥ ዲና ምስ ሰብ? ንፋለጥ ዲና? ከምዚ ከምዚ ገይሩ ምስ ሰብ፣ እዋ ንፋለጥ ዲና? ደሓን እስከ መን ይኸውን ኢለ ኸዓ እታ ዩዘር ኔሙ እታ ሽሙ እንተንበብኳ እንታይ እዩ ዝብል? ማይንድ ዮር ቢዝነስ ሽሙ። ጉዳይካ እሞ ዘይትገብር። ብዙሕ እዩ፣ ብዙሕ እዩ ዝፀሓፈካ። ወይ ከዓ ገሊኦም እንታይ ይብሉኻ? ማለሊት ድያ ሰልዲ ተብልዓካ ደላ ኢሎምካ ፅሑፉልካ ገሊኦም። ኣነ ከዓ ማሌ ድበሃል ዓርከይ ኣሎ፣ መድሃኔ ደኣ መዓስ ደዊልለይ እየ ድብል ነው። እቲ ህዝብና እናተቐየረ እዩ መፂኡ ሽዑ፣ እናተቐየረ። ሕጂ እቲ ሰብና እናተቐየረ እዩ መፂኡ ማለት እየ። ንሕና ሕጂ ወላ ገርመካ፣ ድበዛሕና ሕጂ ካባይ ጀሚርካ ማለት እዩ። ሓደ ሕማም ሓሚምና ኣለና፣ እዚኣ ኩላህና ንጠቃቃዐላ፣ ንረዳድአላ እያ። እቲ ሓሚምናያ ዘለና ኸዓ ዳውን ሲንድሮም ድበሃል ኣሎ ምሽ? ስደት ሲንድሮም ድበሃል ሓሚምና ኣለና ንሕና ሕጂ። ምስ ኣተናዮ ይተሓዋወሰና እዩ። በየንና ክንስሕቕ ዘለና፣ በየንና ክንፃረፍ ዘለና ማለት እዩ። ኩሉ ሰብ ከዓ ኣይርድኦን ኣሎ ከም ዝኾነ ብኸመይ ኢኻ ትፈልጥ መስለካ? ኩሉ ሰብ ፌክ ኣካውንት ናቱ እዩ ዝጥቀም። ዓለም፣ ኩስእምኪ ዓለም ድብል ዩዘር ኔም ስትርኢ ልብኻ ኢኻ ትመልቕ ትቆርፀው ከለኻ ትወዲ እቲ ሰብ ማለት እዩ። ሕጂ እቲ ህዝቢ በቃ ኮመንቱ ክስታይ የብል ማለት እዩ። ሕጂ ናይ ፊልሚ ሂንዲ ርኢኻዮ ወላ ሕጂ ክስሕቕ ኣይክእልኒ፣ ግደፍ ዶ ናተይ ኮሜዲ። ገጽ ገጹ ኮይካ ክስታይ ክትገብሮ ክትክእል ኣለካ። ሕጂ ገዛ ገዛ ከይድካ፣ እዚኣ ጆክ እያ ሓሲበያ ዘለኹ። ነቲ ሓደ ከዓ ትኸይድ፣ እዚኣ ዋዛ እያ፣ ዋዛ ዋዛ እንዳበልካ ኢኻ ትኸይድ ማለት እዩ። ሕጂ ንሕና ክንዕረ ኢና ዘለና ማለት እዩ። ደሓር፣ ኣነ ድገርመኒ ኣብ ህይወት ማለት እዩ፣ ብዙሕ ሰብ ከዓ ጥዑይ ርእይቶ ጽሕፍ፣ ጥዑይ ንቐፌታ ጽሕፍ ማለት እዩ። ብዙሕ ሰብ ግን እቲ ጸገም ኣብ ህይወት ከመይ ይመስለካ? ሓንቲ ማርሾ ኮሚደረ ንኻሴታ ሙሉእ እያ ተባላሽዎ። ካሴታ ሙሉእ ኮሚደረ ተባላሹ። ኣንጻር ምዃና ህይወትከ ሓንቲ ጥዒቲ ኮሚደረ ኸ ንኻሴታ ሙሉእ ከተዕርዮ ኣይትኽእልን እያ። ሕጂ ነዚኦም እናተጻወርናዮም ኢና ንኸይድ ዘለና ማለት እዩ። ቸክ ደይ ንገብር ሕጂ ኣብ ቅድሜኹም። ሕጂ ፍልጥቲ ሓዳሽ ኮመንት ተጻሒፋ ኣላ፣ ከንብበልኩም እየ፣ ክትስሕቁ ኢኹም። ኣብዚ ኸዓ፣ እዚስ ስታይ ድመስል። ትውሻዓ ዶ? ትተወሻዓ ዶ? እንታማ ኢኻ ላወይ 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 ላወይ፣ ናበይ ናበይ ማለት እዩ ዝኾን። እንታማ ኢኻ፣ እንታማ ኸፊእካ እዩ ብዛዕባ ህዝቢ ትግራይ። እወ ዶ፣ ዶ ክንብሎም ጌርና ማለት እዩ። ድምቕ ዝበለ ጣቕዒት ንግዚኡ። እወ፣ ሓንቲ ከማን ረኺበ። ሳባ ጓል ኤሪ። ኣታ ወጃብ ኮሜዲኻ ንኣስመራ ወይ ንቃልሲ ኤርትራ መሽካዕለል ይኮነን ኢላ። ኣጣቕዑላ እስኪ። ኣብ ዝመጽእ መቸም ካብዚ ዝሓይሽ ርእይቶ እንተመጺኡ ኣነ ክነግረሎም እየ፣ ነቶም ርእይቶ ድህቡ ማለት እዩ። ነቶም ርእይቶ ድህቡ ድምቕ ዝበለ ጣቕዒት ግን ነቶም ኩሎም ርእይቶ ድሃቡለይ ማለት እዩ። ዕድመ ኣኽቢርኩም ስለ ዝመጻኹም፣ ኣብቲ ንገብሮ ዘለና ቱር ንገብሮ ዘለና ኣዝዩ ሓጋዚ ታራ ስለ ትጻወቱ ዘለኹም ካብ ብልቢ፣ ካብ ብልቢ የመስግነኩም። ካብ ብልቢ የመስግነኩም ብጣዕሚ። ነቶም ደይተመርዓኹም መርዓ ይፍጠረልኩም። በጃኹም ኣነ እዚኣ ደጋጊመ ክነግራ፣ ንመርዖ፣ ንብዛሕ፣ ንውለድ፣ ንብዛሕ፣ ንውለድ ይብለኩም ኣለኹ ኩላኹም ማለት እዩ። እወ። ወላ ብወሰን ዲ ወላ ብኣንጎሎስ ይወለድ ማለት እዩ። ኣጣቕዑሉ እዚ ናይ ብወሰን። ንመርዖ፣ ንመርዖ፣ ንውለድ ክብለኩም ይደሊ። ንኹላትኩም ኣብ ነዚ መደብ ምድላው ዝሓገዝኩምኒ፣ ንኹላኹም ካብዚ ገዛ ካብ ኢቨንስ ላውንጅ ጀሚርካ ድማ ድምቕ ዝበለ ጣቕዒት ጌርኩም ኣመስግኑለይ። መደብና ገና ቀጻሊ እዩ። እንተ ኣነ ግን ሎሚ ወዲኤ ኣለኹ። የቐንየለይ።